ስሉጥ ኣገልግሎት ኣሎ፣ ጽፉፍ ኣገልግሎት ኣሎ። ኣበይ? ብሌዝ ባር ኤንድ ሬስቶራንት። ሰላም ክቡራት ተዓዘብቲ፣ ሕጂ ከዕለኩም ደልየ ዘለኹ ብዛዕባ ጂኦተርማል ኤነርጂ እዩ። ካብ ኣዲስ ኣበባ ትራንሲት ናብዚ እናመጻ፣ ትራንሲት ስለ ዝነበረኒ ኣዲስ ኣበባ ናብዚ እናመጻእኩ ሓደ ህንዳዊ ፕሮፌሰር ምሳይ ኮፍ ኢሉ ነይሩ። እንታይ ኢኻ ትሰርሕ፣ እንታይ ኢኻ ትሰርሕ ትበሃል እንዲኻ? ኣነ ነጊረዮ፣ እሱ ኸዓ ናይ ጂኦተርማል ኤነርጂ ክኢላ እዩ። ሕጂ ሓቲተዮ፣ ኖ፣ ከምኡ ናይ ፔትሮል፣ ገርመኒ ኸዓ እዩ ፔትሮል፣ ኖ። ፔትሮል ሲ ከመይ ከመይ እዩ ኢለ ሓቶ ነይረ። ከምቲ ዝበለኒ እንታይ እዩ? ነዳዲ ካብ ኣታኽልቲ፣ ካብ ሰብን ካብ እንስሳን እዩ ዝስራሕ። ከምኡ ምስ በለኒ ሲ ስንብድ ኢለ። እዚ መካይን ንዝውረን ዘለና ሲ ይምክን ነባሓጎታትና ንዝውሮ ኣለና ማለት ድዩ ኢለስ ግርም ኢሉኒ። ክህሉ እዩ እምበር ናይ ኣባሓጎኻስ ክህሉ እዩ። እንታይ ደኣ ካብ ሰብ እንድዩ ዝስራሕ። ሕጂ ይሓቶ ሽዑ ንመዓልቲ 300 ሚልዮን በርሚል፣ ንመዓልቲ ክንድዚ በርሚል እናወፀሲ እታ መሬት ኩዕሶ እያ ትመስል ይበሃል። እቲ ነዳዲ ዝነበሮ ቦታሲ ምስ ወፀ 300 ሚልዮን ድዩ ዋላ 400 ሚልዮን 100 ዓመት ምስ ወፀስ እቲ ዝነበሮ ቦታስ እንታይ እዩ ዝኸውን? መሊሱ ነዳዲ ክኸውን እዩ። ከመይ ኢሉ? ዋ ኢሉኒ። እቶም ናይ ቀደም ሲ ኣቦ ሓጎታትና ሲ ከመይ ኢሎም ኣብ ውሽጢ ጸንሑኻ ኣለዉ ኢሉኒ። ሙገሪሙኒ እንዲ ኣነ ከምዚ ገይሩ ጨዲዱ መሬት ከመይ ኢሎም ኣትዮም? እቲ ነዳዲ ምስ ተወድአ ጥርስም ምስ በለ ኩልና ኣብኡ ከዓ ክንኣቱ ኢና ከም ብሓድሽ። ኩልና ክንኣቱ ኢና ኢሉኒ። ኣታኽልቲ ደሎ፣ እንስሳ ደሎ፣ በጊዕ ደሎ ኩሉ ክኣቱ እዩ። ገሪሙኒ። ከመይ ከመይ ማለት እዩ? ሕጂ እቲ ነዳዲስ ከመይ ኢሉ ወፅእ ኢሉኒ። ኩልና ምስ ኣተና ኢሉኒ። ናይቶም ሃብታማት እንታይ ይኸውን? እንታይ ይኸውን? በንዚን ይኸውን። በንዚን ይፅሙቕ። ናይቶም ማእከላይ መነባብሮ ዘለዎም ኢሉኒ ናፍታ ይኸውን። እታ ተሪፋ ዘላ ናይ ድኻታስ እንታይ ክኾኑ ይኾኑ ኢሉ እንዳሓሰብኩ እየ። ድኻታት ከብሎ ኣለኹስ ናይ ድኻታት ከዓ ካትራማ ይኾኑ። ገሪሙኒ። ሽዑ ሓቶ መሊሰ ኣነ። እቲ ካልእ ኸ ናይቶም ሕያዎት መራሕቲ እንታይ ይኸውን? ግራሶ፣ ግራሶ ካብኡ ሕያዎት መራሕቲ። ናይቶም ሕያዎት ጳጳሳት፣ ሼኻት፣ ቀሽታት ናይ መራሕቲ ሃይማኖት ናይ ሕያዎት ተኾይኑ ከዓ እንታይ ይኸውን? ዘይቲ ፍሬኖ። ናይቶም ካህናት ከዓ። ናይ ነግራማት ኣንስቲ እንታይ ይኸውን ኢሉኒ? ላምባ። ይፈላለ እኮ እዩ። ላምባ ክኸውን ናይ ነግራማት ኣንስቲ። ናይቶም ርጉማት ካህናትን ርጉማት መራሕትን ሓቲተዮ እንታይ ኢሉኒ? ፉርናስ። ፉርናስ፣ ፉርናስ ዝበሃል ኣሎ። ናይቶም፣ እንታይ ተሪፉና? ናትና እንድያ ተሪፋ። ቅድም ባ ሓቲተዮ፣ እዞም ምሁራት ከኢለዮም፣ ምሁራት፣ ዶኳትር፣ ሳይንቲስት፣ ገለስ ገለ ክኾኑ ኣለዎም በለኒ። ንመራሕቲ ነቶም ሕያዎት ምሽ ግራሶ ኢሉኒ። ሓቂ እኮ እዩ፣ ምምሕዳር እኮ ግራሶ እኮ እዩ። ኣብ መንጎ እቲ ህዝቢ እንዳኾንካሲ እንዳበልካዮ ነቲ ህዝቢ ክበኣስ ከሎ፣ ክብል ከሎ እንዳዓረቅካዮ ግራሶ እኮ እዩ። ናይ ካህናት ከማን እንተሪእኻያሲ ናይ ፍሬኖ፣ ዘይቲ ፍሬኖ እዮም ዝኾኑ ኢሉኒ። ኣይገርምን? ናይ ነግራማት ኣንስቲ ኮይኑ ናይቶም ምሁራት ከ እንታይ ይኾኑ ኢሉኒ? ምሁራት ተኾይኖም ከዓ ናይ ዘይቲ ሞተር እዩ ዝኾኑ። ናይ መን ተሪፉ? ናህና። ስነ ጥበበኛ ሲ እንታይ ክንኸውን ኢለ። So what about artists ዝብሎ ብእንግሊዝ? ናይ ስነ ጥበበኛታት እንታይ ይኸውን መሲልካ ኢሉ። ቫዝሊን። ቫዝሊን። ካልእ እንታይ ኣለዎ ዝቕየሩ ኢሉኒ። ካልእ ናይዞም መዓት ገንዘብ ከለዎም ወይ ባዕሉ እቲ ዝርካቦም ገንዘብ ንነፍሶም ዝበቁ ጠማዓት ተኾይኖም ከዓ ኢሉኒ። እንታይ ይኸውን ደስ? እዚ ፕላስቲክ ናይ ከምዚ መትሓዚ። እዚ ናይቶም ጠማዓት ገለ እዩ ዝስራሕ ኢሉኒ። ደንፂኒ። ኩሉ እቲ ዝበለኒ ሲ ተራእዩኒ ከማን። እቲ ካልእ ዝገረመኒ ነገር ግን እዚ ኩሉ ዝነገርኩኹም ነገር ሲ ኣብ ሓንቲ ፉስቶ በርሚል፣ ኣብ ሓንቲ ክሩድ ኦይል ማለት ነዳዲ ክበሃል ከሎስ በንዚን ጥራይ ወይ ናፍታ ጥራይ ይመስለና ነይሩ። ኩሉ ዋላ ቫዝሊን ዋላ እዚ ፕላስቲክ ዋላ ኩሉ ደይወፅእ ነገር ካብኡ የለን። ብዝኾነ በቲልካ በቲሊ ነዳዲ ምዃንና ዘይተርፍ እንተኾይኑ ንእግዚኣብሔር ኣብ ጥዒት ማኪና ውድቐና ኢልና ጥራይ ጸሎት ንገብር ዘለና። እንታይ ደኣ? ከምቲ ንሕና ነባሓጎታትና ንዝውሮም ዘለና ድሕሪ ክንደይ ከኣ ኣብ ደቂ ደቅና ህንጥር ከብሉና እዮም ንዓና። ስለዚ ሲ ኣብ ጥዕይቲ ማኪና ይውድቐኒ። ምክንያቱ ከምዛ ናተይ ቮልክስ ዓይነት እንተኾይኑ ሲ ነዳዲ ኮንካስ ኣብታ ቮልክስ እዚኣ ኣቲኻስ ጥሪፍሪፍ ንዓ ድፍኣያ ጥሪፍሪፍ ጥሪፍሪፍ ምውዳእ እውን ኣሎ። ድሕሪ እዚ ናይ ነዳዲ ሲ ፍቕሪ ካብ ቀደምን ካብ ሕጅን በብመድረኹ ሲ ይፈላለ እዩ። ሕጂ ንኣብነት ኣብዚ ኮሌጃት ወይ ተማሃሮ ናይዚ ግዜና ሕጂ ምስቲ ዘሎ ኩነታት ገለ እንተ ደኣ ድህራን ኮይኑ እቲ ፈትይዋ ዘሎ ተማሃራይ ኣብኡ ኣሎ ኣብቲ ከባቢታት እንዳ ሻሂ ፋታ እዩ ደብላ። ማእከላይ ገለ እንተኾይኑ ከዓ ኣብ ወለድ ዝበሃል ብሽኮት ኣሎ፣ ንዑ እዩ ዝገለ ዝገዝኣና። እንድሕር ሓላ ኮይኑ ኸ ሰዓት 4 ተሲኡ ኣውቶቡስ ነስመራ ትኸይድ ጽበየላ ሪጋ ሓዘላ። ብናይ ቀደም ክትሪኦ እንከለኻ ከዓ ቀደም ነፍቃሪትካ ከተሪኣ እንከለኻ ሲ ደንጋኻን ከብትኻን ጎተናኻን ኢኻ ተሪኣ ኖ። ንሩባ እናወረድካ ነፀላኻ ከምዚ ከምዚ ጌርካ ትምሽጦ ኖ። ሚዶ ኣለካ ክንዲ ዝኸውን ዳንጋኻን ከብትኻን ጎተናኻን በትርኻን ኢኻ ተርኢ ሻፍሻፎኻ። ዳሕራይ ግን ምስ ምዕባለ እንታይ ኮይኑ መኪናኻን ሃብትኻን መኪናኻን ቪላኻን ተርኢ። ድሓር እዚ መድረኽ እዚ ከዓ ተሓሊፉ። ሕጂ ሃብትኻን መኪናኻን ቪላኻን ቪዛኻን ከዓ ኣላታ። ሕጂ ተቐይሩ ማለት እዩ። ሕጂ ዘሎ ሰዓት ከዓ ንኣሽቱ ወዲ ሃብታም እንተኮይኑ መካይን ተቀያይር የብለላ ገለ ይመፅእ። እንድሕር ወዲ ድኻ ኮይኑ ከምቲ ናይ ቀደም፣ ከምቲ ቀደም ወዲ ድኻ እንታይ ብል ነይሩ? ዋዛ ጥራይ እዩ ዝቀያይር። ጆክ ነግር። መብዛሕትኦም ከኣቶም ሓላታት ከምኡ ኢና ነርና። ጆክ ስለ ትነግር ሲ ይፈትዋኻ እየን። ነቲ ምስቶም ሃብታማት ብኡኻ ትብሉ ሎም ሓንቲ ጆክ ትነግር ፅባሕ ሓንቲ መፂኡ ብላኻ ነው። ንዓና ዝያዳ ተቐባልነት ነይሩና። ቀደም ሓላታት ዝኾነ ጆክ ኢና ንነግር ነርና። ሎም ሓላ ድበሃል የለን። እቲ ሓላ ድበሃል ናይ ሎሚ እቲ ሃብታም እንድሕር መኪና ቀይራ ኣሎ እሱ ሞባይል እዩ ዝቀያይር። ሎሚ ሳምሱንግ ሒዙ መፅእ፣ ድሕሪኡ ገለ መፅእ። ኩለን ኮናቱ ይኮነን። ሎሚ ናይ ኣሙኡ ሒዙ መፅእ፣ ድሕሪ ፅባሕ ናይ ኣኩኡ ሒዙ መፅእ፣ ናይ ዓርኩ፣ ናይ ወዲ ሓቡ፣ ናይ እንዳቀያየር እዩ ዝመፅእ። Paradiso, para, para. Paradiso, para, para. Paradiso, para, para. Paradiso, para, para. Oye, paradiso, eh. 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 ዋው! ፓራዲዞ ከም ስማ ፓራዲዞ እያ። ፓራዲዞ ሬስቶራንት ኤንድ ላውንጅ፣ ሳውና ኣሎ፣ ስቲም ባዝ ኣሎ፣ ማሳጅ ኣሎ፣ ሳሎን ኣሎ። ብፅዑና ምፁና ክትሕጎሱ ኢኹም ብእውነት። ጋዶ፣ ጋዶ፣ ጋዶ። ዓባይ ሰበይቲ እየን ኮፍ ኢለን ማለት ብቴሌቭዥን እንዳረኣና ንሰን መፅአን እዚአን ዕላል ነይሩ፣ ዕሙር ዕላል ቁሩብ ስዋ ከዓ ነይረን ኣብኡ። እዚአን ኣሜሪካውያን እኮ እዚአን ኣብ ወፃኢ ስለምንታይ ደይ ወልዳ ፈሊጥካ ኣለኻ? ጡብ ጡብ ከይተረፈ ደቀን ምስ ወለዳ ሲ ተኻርየን እየን ደጥብኦም እኮ። ሕጂ መን እያ እዚኣ? ጀኒፈር። ጀኒፈር ናይ ወዳ ንወዳ ደጥቡ ሲ ክንደይ ክራይ ኣለዋ? ብሓንቲ ጡብ ሲ 1000 ገለ ቃጠባ፣ 1000 ክንደይ ማለት እዩ? 15,000፣ 20,000 ይኸውን። እዋይ፣ ነዚ ሓንቲ ግዜ ገለ እየን ድብላ። ናይ ሓቂ ከዓ ከምኡ ጡብ ክራይ ኣሎ፣ ገለ ኣሎ፣ ባዕልኻ ምውላድ የለን። ማህፀን ተኻሪኻ ተውልድ፣ ጡብ ተኻሪኻ ተዕብዮ ገለ እዩ እቲ ሕጂ ዘሎ ምዕባለ ማለት እዩ። ከምኡ እንታይ ኮይነን እንደ ወልዳ? ዋ፣ ሽዑ እቲ ሓደ ይብለን፣ ቅርፀን ከይባላሾ ይብል። እዚአን ሰበይቲ ካብ ዓዲ ድመፃ ደኺመን እንደ ነይረን ዋላ ደቂሰን ኣፀቢቐን ኣይሰምዓ እንታ ዘርባ። ሽዑ ፅንሒ ግን ሰሚዐና ማለት እዩ። ኣይ፣ እግዚኣብሔር ኣምላኽ ድፈጠሮ ትሕቲ ቅርፂ ሲ እንታይ ማለት እዩ? ከይባላሾ፣ ክባላሾ ማለት እንታይ ማለት እዩ? ገሪሞ ኩሉ ሰብ። እንታይ ከም ትብላ? እቲ ትሕቲ ቅርፀን ከይባላሾ ማለት ሲ እንታይ ማለት እዩ? ስቕ ኢለን ዘየለ ገለን ትሕቲ ቅርፂ እንታይ ማለት ትፈልጦ ዲኻ? ፈልጠዎ ፈሊጥና ኣለና ስሲ እንታይ ማለት እዩ? ትሕተ ቅርፂ ዳ ትሕተ ቅርፂ እንታይ ክብለካ ደለኻ? እቲ ካልእ እኮ እየን ሓሲበንኦ ደለዋ። ትሕተ ቅርፂ ዳ ቆልዓ ዝወለደሉ ገለ ኢለን። ኣብ ምንታይ ኢኽን ፈሊጥክንኦ ትሕተ ቅርፂ ከምኡ ከም ዝበሃል? ኣብ ራድዮ እንታይ ክብል ሰሚዕክንኦ? ሕማቕ ኣሎ፣ ፅቡቕ ኣሎ፣ ኤድስ ዝበሃል ሕማም ስለ ዘሎ ትሕተ ቅርፅኹም ጠርፉ ይብሉ ንሰምዖም እንዲና። ገለ ዓይነት ትሕተ ቅርፂ እዩ እዚ። ኣብ ኩሉ ሃገር ነናትካ ሰርቪስ ኣለካ። ኣብ ዓድና ሕጂ ሰርቪስ ናይ ጭንቀት ገለ ትብለሉ የለን። ምክንያቱ ሲ ንዓርክኻ ተዕልል፣ ንገለ ተዕልል ገለ እዩ። ኣብ ካልእ ሃገር ናይ ዝኾነ ሰብ ዕላል ወይ ሕርቃን ወይ ጭንቀት ዝሰምዕ ትካል ኣሎ ብስርዓት፣ ቤት መስምዒ ጭንቀት ዝብል። ትኸይድ ናብኡ ትነግሮ፣ ንሱ ምስኡ ምሳኻ ኮይኑ፣ "ዓር ከምዚ ገይራ ሰበይተይ ዛዕደ ዝፀንዓትኒ" ክትብል ከለኻ፣ ከምዚ ክትነብዕ ከለኻ፣ እዚኣተን ንዓል ዲነን እያ፣ ግርምካ፣ ንዓይስቲ ይኹን፣ ንዓይ ከምዚ ገይራ፣ ዓው፣ ከመይ ንዕላ ንሕሪ፣ ገለ እንዳልካ እዩ። እሱ ክዛረብ ከሎ፣ ንስኻ ከ እንዳሰማዕካ፣ ክድፋዓካ እኮ እዩ። ከምኡ ኣሎ፣ ናይ ጭንቀት ኣሎ። ኣብ ቻይና ሕጂ ናይ ሰሓቕ ሰርቪስ ከማን ኣሎ። ቦታ ኣሎ፣ ነንኣሽቱ ቦታታት ይወሃበካ፣ ገለ ኣለካ፣ ኮፍ ኢልካ፣ በይንኻ ትስሕቕ። ዕድመ የንውሕ እዩ ገለ ስለ ዝበሃል ማለት እዩ። ናይ ሰሓቕ ሰርቪስ ከድካ ኮፍ ኢልካ ኣቲኻ ትስሕቕ። ስሕቕ ኣቢልካ ፍርቂ ሰዓት ትወፅእ። ኩሎም ኣብ ጥቓኻ ደለዉ ስሕቁ ኣለዉ፣ ንስኻ ከማን ስሕቕ። ካልእ ኸዓ እንታይ ኣሎ? ናይ ብስጭት ሰርቪስ ከኣ ኣሎ። እቲ ናይ ብስጭት ሰርቪስ እንታይ እዩ ዝገብር? ኣብ እቲ ብዝቐረባ ግዜ እዩ ተኸፊቱ። ካብዚ ናበይ እዩ ዝኸውን? ሰብ ከከም ሕርቃኑ ኣሎ፣ ድእዝዘልካ ኣሎ። ወይ እስኻ ትጠልቦም ኣሎ ማለት እዩ። እዘልካ ፒያት ፎንዶ ኣሎ። ንሓደ ሰብ ኣብ ዘለዎ መንደቕ ኣሎ፣ እዚ ናይ ጸሊም እንታይ ሽሙ መከላኸሊ ናይ ዓይኒ ገለ መለኻ ጌርካ ከከም ብስጭትካ ማለት እዩ። ሕጂ ናይ ሓላፊኻ እንተኾይኑ እቲ ሓኪም ክንደይ ይእዘልካ? ናይ ሓላፊኻ እንተኾይኑ ሕጂ 10 ፒያት ፎንዶ ይእዘልካ። መድሃኒት እኮ እዩ። ከድካ ፒያት ፎንዶ፣ 10 ፒያት ፎንዶ ትሰብር። እንድሕር ናይ ዓርክኻ ገለ ኮይኑ፣ ማለት ናይ ቀረባ ሰብካ ገለ እንድሕር ኮይኑ፣ ሓሙሽተ ገለ እዮም። እዚ ንዓይ ከምዚ ክገብረኒ፣ ትጸበየኒ ኢለ ማኪና ገዲፉኒ ኸይኑ፣ ትጸበየኒ እናልኩ ማኪና ገዲፉኒ፣ ንፍስ ይብለልካ። እቲ ዝገርም ናይ ሰበይትኻ እንድሕር ኮይኑ፣ ክብድ በለ ሕክምና እዩ። ክንደይ እዩ ዘልካ ፈይትኩም? 160። መዓልቲ ብኣኺ ክብል ኣይኾንኩ። ኣብ በጊዕ ሓርድ ነይረ ኣብ ሓደ ገዛ። እናሓረድኩ ከለኹ ሲ ኣሎ ምሽቲ ናይ ፍረ ነፍሱ እቲ ናይቲ በጊዕ እቲ ቆልዓ መፂኡ ሲ "ባባ ሳንዲያጎ፣ ባባ ሳንዲያጎ፣ እዚ እንታይ እዩ? እዚ እንታይ እዩ?" ይብለኒ። "እዚ ወደይ፣ ኤፍሬም ወደይ፣ እዚ ፍረ ነፍሲ እዩ፣ ፍረ ነፍሲ።" "ፍረ ነፍሲ ድዩ? ፍረ ነፍሲ?" ኢሉ ጸኒሑ፣ ዘይቱን ኣሎ ዝበቆለ ብኡ ነው። ካብኡ ሓንቲ ውዳቕ ረኺቡ፣ "እዚ ኸ ባባ" ስቕ ኢሎም ኣለዉ፣ ምሽ ቆልዑ ብሕቶ ትንፋስካ ደውፅልካ። "እዚ ኸ ባባ ሳንዲያጎ እንታይ እዩ?" ንኸባብ ዘይቱን ኣምፂኡ። "እዚ ሲ ፍረ ነፍሲ፣ ፍረ ነፍሲ ድዩ?" "ፍረ ነፍሲ ኣይኮነን፣ እዚ ሲ ጥረ ነፍሲ እዩ" ኢሉ። ዳሕራይ ጸኒሑ መፂኡ፣ "ባባ ሳንዲያጎ፣ ሰበይታት ከ ፍረ ነፍሲ ኣለወን ዶ?" "ኦ፣ ሳሳ ኣይፈለጥናን። እንድዒ ምናልባት ጥረ ነፍሲ ትኸውን ናተንሲ።" ጋዶ፣ ጋዶ፣ ጋዶ። ሓንሳብ ሓንሳብ ናይ ሰባት ዕላሎም ገርመካ እዩ። ኣብታ እንዳ ስማይት ብዙሕ ዕላላት እየ ዝሰምዕ። እቲ ሓደ ካብቲ ኣብ ወጻኢ የብል ነይሩ ዶ ድራግ ገለ ዝብልዎ ኣለዉ። ሓቁ ድዩ ሓስዩ ይገርመኒ እዩ። ትማሊ በዚ ጫፍ ናይ ምህራም ጭራ እናኸድኩ እንከለኹ ሲ ተኣምር ርእየ የብለና። እንታይ ርኢኻ? ተመን ሲ ቀጢን ተመን ሓደ ነይሩ ነዊሕ፣ ሓደ ኸዓ ግጅፍ ዝበለ ነይሩ ሲ ከምዚ ክሓልፍ ከለኹ ሰንቢደ ርእየ ኣርክብ ኣቢሉ ነቲ ሓደስ በዛ ርእሱ ኣእትው ኣቢልዎ እንዳበለ እንዳበለስ እቲ ተመን ጠቕላላ ኣብ ነብሱ ኣትዩ። ድሓር ከምዚ እንዳረኣኹ ከለኹስ በዛ ኣፉ ኣትዩሲ ብርእሱ እንዲዩ ውሒጥዎ ነይሩ። ቀስ ኢሉስ በዛ ድሕሪኡ ወፂኡ ሰተት ኢሉ ከይዱ። ገሪሙኒ። ምንም ከይኮነ እኮ ከምዚኣ ከምዚኣ እንዳለ ድሓር እንታይ ርእይዎ ድዩ በሊዕዎ ድዩ ዝመስሎ ኢለ። ዓምና እዚ በዚ ዝበልዓካዮ ሲ በዚኣ እኮ ወፅእ ኣሎ። ቃዕቃዕታ መሳሊ ግበረላ ብሎ፣ መልጎም መሳሊ ግበረላ። እቲ ተመንሲ ንዓን ንዓን ሓሲብናዮ ኣለና ነብዚ ሓሲበ ኣለኹ። ተመን በዚ ኣትዩስ በዚ ወፂኡ። ካልእ ኣነ ባዕለይ ዘስተባሃልክዎ ከዓ ኣብ ምህራም ጭራ ኣብቲ ድሕሪት በረኻታት ኣሎ እዋን ናይ ስራ ናይ ኣኽላባት። እቶም ኣኽላባት ሓሙሽተ ሽዱሽተ ሸውዓተ ኣኽላባት ንሓንቲ ተንስተይቲ ደድሕሪኦም ዝኸይዱ። እንታይ እዩ እቲ ኬዝ ከማን ክትፈልጦ ኣይትኽእልን ኢኻ። እሳ ናበይ ከም ትኸይድ፣ በዚ ድያ ትኸይድ ናብዚ ድያ ኣይፍለጥን እዩ። ናብዚ ተኸይዳ ኩላኻ እንዳልካ ምኻድ ጥራይ እዩ። ድሓር ጠጠው እንተ ኢላ ከዓ ኩሎም ጠጠው። ድሓር እሳ ከዓ ስኢላ ብግስ ትብል ገለ እንዳጨነወት ኢላ ምስኣ ከዓ እንዳልካ ምኻድ ጥራይ እዩ። ድሕሪ ነዊሕ ከዱ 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 ምሽ እንታይ እዩ መጨረሽኡስ እንታይ እዮም ዝገብሩ? 10 ዝኾኑ ክላባት እኮ እዮም። ሓደ ፍትን ይብል፣ ሓደ ሓያል መፅእ። ሕጂ እንታይ ደኣ ክኸውን ኢሉ እቲ ሓያል መፅኡ ካልኦት ኩሎም ጠጠው ኢሎም ገሪሙኒ። እዚ ኩሉ ክጎይሲ ዓቕሚ እንድሕር ደይብልካ ስቕ ኢልካ ዘይተርፍ። እዚ ኩሉ ዝጎዮ ንምንታይ መሲልካ? ላይቭ ፖርኖግራፊ ክርኢ እኮ እዩ። እታ ዕድልካ ከምኣ እያ። ኣብ ከልቢ ዓቕሚ ተዘይብልካ ጎይኻ ጎይኻ ላይቭ ፖርኖግራፊ ከምዚኣ ርኢኻ ገዛኻ ምኻድ እያ። ስርቂ ኣብ ሓደ ናይ እንዳ ፖሊስ በጊዕሲ ንኣውደ ዓመት ክኸውን ኢሎም ከብዕሉሎም ኣብ እንዳ ፖሊስ፣ ናይ እንዳ ፖሊስ እዩ እቲ በጊዕ። ኣውደ ዓመት ነይርዎም ገዚኦሞስ ካብታ ካንሸሎ ውፅእ ኢሉ ፅርግያ ፅርግያ እንዳ ዝገብርዋ ምሻሎ ገመድ በዚኣ ተንጠልጢላ ነዋሕ እንዳለ ክልተ ሰብ ላንድ እዚኣ ቶዮታ ላንድ ክሩዘር ብድሕሪት መፃዕና ዘለዋ እዮም። እዘን ቶዮታ ነው ናይ ሃይሉክስ። ጥፋእ ጥፋእ ዝበጊዕ ገለ ውረድ ኣደይ ጥራይ ኣደይ ባቢሎሞ ብድሕሪት ኔው ኮይኑ ሓደ ሪእዎም እዩ። ተጠውዮም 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 ኣብ ሓደ ካንሸሎ እትዮም። ሽዑ ያ ላስ ሕጂ ሎሚ ተረኺባ እያ ሓራዳይ ሒዘ ክመፅእ ኢሉ ከይዱ። እቲ ሓደ እናኣሳሰሮ እንከሎ እቶም ዋና መፅኡ ናይ መን እዩ ዝበጊዕ? ረኺብናዮ ጥፋእ ይመስለኒ ረኺብናዮ ሲ ናብ ዝምፅና እንታይ ክትገብሮ መፂኹም? ንፖሊስ ከነረክቦ ከነረክቦ ኮይና ሓሲብና። ሕጂ ስለ ፋዱስ ዝኾነ ሲ ድሓር ፀኒሕናስ ከነረክቦ ከተረክቦ ኢኹም ሓሲብኩም? ፍታሕ በል ፍታሕ ኢሉ እንዳፈትሖ ክወስዶ እቲ ፖሊስ ከምዚ እንዳለ ከሎስ እቲ ሓደ ከዓ ሓዳዳዩ ገለ መሊኡ ንፋሱን ገለ ሒዙ እዚ እንዲ ምሳኻ ነይሩ። እወ ከነረክቦ ኢና ምሲልካኒ። እወ እንታይ ደ ሓራዳይ ደምፀኒ? ዋ ኣይተረዳእኻንን ማለት እዩ። ኣነ እኮ ከነረክቦ ኢና ክብለካ እንከለኹ ሲ ፀብሒ ሰሪሕና ጣይታ ጣፍ ጌርና ሲ ሰሪሕናስ ንፖሊስ ከነረክቦ ማለት እዩ። ኣይተረዳዳእናን ማለት እዩ። ኣይተረዳዳእናን። Gado, gado, gado.